ሃሌሉያ። ኢየሱስ ጎይታ። ኣሜን። ኢየሱስ ክርስቶስ ወዲ ኣምላኽ እዩ። ኣሜን። እግዚኣብሔር ይባረኽ። ትምህርትና ክንቅጽል ኢና። ቁሩብ ደንጉየ ኣለኹ። ድሓለፈ ግዜ እንታይ ድብል ኢና ጀሚርና ነርና? ንምንታይ ኢና ብዛዕባ ናይ መወዳእታ ዘመን እዋናት፣ ናይ መወዳእታ ግዜያት ምጽናዕ ዘድልየና ኣብ ዝብል ጀሚርና ነርና ማለት እዩ። ገለ ገለ ፖይንትስ ተናኺፍና ነርና። ኣምላኽ ይመስገን። ንዑ ሕልፍ ሕልፍ ክብሎ እሞ ናብቲ ናይ ሎሚ ትምህርተይ ክኸይድ እየ ማለት እዩ። ኣምላኽ ይመስገን፣ ኣብኡ ኣብቲ ርእስቲ ስለ ዘለና ማለት እዩ። ስለዚ ምግሃድ ጎይታና የሱስ ክርስቶስን ብዛዕባ ናይ መወዳእታ እዋናትን ክንሓስብ ከለና እንታይ ኢልና ነርና? ሓደ ካብቲ ኣብ ህይወትና ዝኸውን ጽቡቕ ነገር ብገለ ጸጋ፣ ውህበት ጸጋ ከይጎደልና ኣብ ቅድሚ እግዚኣብሔር ብምልኣት ክንመላለስ ከም ዝገብረና ርኢና ነርና። እሺ፣ ሕጂ እቲ ናይ ጎይታና የሱስ ክርስቶስ ምግላጽ ክብሪ ወይ ከላይት ናይ ጎይታና የሱስ ክርስቶስ ናይ ምምጻእ ነገር ክንሓስብ ከለና ፓሲቭሊ ሓደ መዓልቲ ኢልና ንቕድሜና ፖስፖን እንዳገበርና ክንከይድ ናይ እግዚኣብሔር ሓሳብ ኣይኮነን፣ ናይ እግዚኣብሔር ምኽሪ ኣይኮነን። ብዙሕ ግዜ ሰባት ኣብዚ ምድሪ እዚ ቻለንጅስ ክበዝሖም ከሎ፣ ብድሆታት ክበዝሖም ከሎ እንታይ ክብሉ ከለዉ ይስምዑ እዮም? ሓደ መዓልቲ ኣብታ ትመጽእ መንግስቲ ጓሂ የለን፣ ሓዘን የለን፣ ብኽያት የለን፣ ገለ የለን ይብሉ ማለት እዮም። ኦፍ ኮርስ ከምኡ እዩ፣ ኣምላኽ ይመስገን። ኣብታ ትመጽእ መንግስቲ እንታይ እዩ? ሓዘን የለን፣ ጓሂ የለን ይብለና። ንብዓት ኩሎም ከዓ እንታይ ክኸውን እዩ? ክድረዝ እዩ ይብለና፣ ኣምላኽ ይመስገን። ግናኸ ኣብዚ ምድሪ እዚ እውን መጽሓፍ ቅዱስ ክነግረና ከሎሲ መንግስቲ ኣምላኽሲ ብመንፈስ ቅዱስ ሓይልን ጽድቅን ቅድስናን እምበር ብልዕን መስተን ኣይኮነትን ይብለና ማለት እዩ። ኣምላኽ ይመስገን። ብኻልእ ኣዘራርባ እንታይ ማለት እዩ? ብመንፈስ ቅዱስ ኣብዚ ህይወት እዚ እንለማመዶ ናይ ሰማይ ጣዕሚ ወይ ከላይ ናይ ሰማይ በረኸት ኣሎ። ኩሉ ግዜ ፖስፖን እንዳገበርናዮ፣ ንድሕሪት እንዳደፋእናዮ ኣብዚ ምድሪ እዚ ከዓ ሚዝረብል ምሻሎ፣ ዘሰልች ወይ ከላይ ኣዝዩ ሕማቕ ዝኾነ ላይፍ ክንነብር ናይ እግዚኣብሔር ሓሳብ ኣይኮነን ማለት እዩ። ኣምላኽ ይመስገን። ጣዕሚ እታ መንግስቲ ኣብዚ ምድሪ እዚ ክንጥዕም ተጸዊዕና ኣለና። ኣምላኽ ይመስገን። ናይ መንፈስ ቅዱስ ሓጎስ፣ ናይ መንፈስ ጽድቂ፣ ናይ መንፈስ ቅዱስ ቅድስና፣ ናይ መንፈስ ቅዱስ ሰላም ኣብዚ ህይወትና እንታይ ክገብር? ክገዝእ። ኮታ ኦረዲ እታ ክርስቶስ የሱስ ዝኣወጃ፣ ክርስቶስ የሱስ መንግስቲ ኣምላኽ ኣብ ማእኸልኩም ኣላ፣ ኣብ ውሽጥኹም ኣላ ዝበላ መንግስቲ ከም ዘላ ኣባና መርኣያ ዝኸውን ኣብ ህይወትና ዝረአ ነገር ክህሉ ክኽእል ኣለዎ ማለት እዩ። ኣምላኽ ይመስገን። ኣሜን። ካልእ እንታይ ንርኢ ነርና? ጽዋዓና ምዃኑ እቲ ናይ መወዳእታ ዘመን ክንሓስብ ከለና ጽዋዓና እዩ። It's our calling። ጽዋዓና እዩ ማለት ኣብ ቆሮንጦስ ርኢና፣ ኣብ ጢሞቴዎስ ርኢና ኢና፣ ቀዳማይ፣ ሶሪ፣ ቀዳማይ ተሰሎንቄ ርኢና ነርና። እንታይ ዝብል? ንጎይታና የሱስ ክርስቶስ ካብ ሰማያት ክንጽበ ከለና ሲ ኣብዚ ምድሪ ኸዓ እንታይ እንዳገበርና? እናገልገልና ከም ንጽበ። ምኽንያቱ ነቲ ካብ ምዉታት ዘተንስኦ እሞ ኸዓ ዘድሕነኩም ጎይታ ካብ ሰማያት እናተጸበኹም፣ እንደገና ኸዓ ንእግዚኣብሔር ኣብዚ ምድሪ እዚ ኸዓ ንኣምላኽ እናገልገልኩም ከመይ ዝበለ ክንጽበ ከም ዘለና ኣብኡ ነጊርና ኣሎ ማለት እዩ። ኣምላኽ ይመስገን። ስለዚ እናገልገልና ኢና እንጽበ፣ ፓሲቭ ኮይንና ኣይኮናን እንጽበ ኢልና ነርና። ኣምላኽ ይመስገን። እንደገና ጎይታ ዘመንና እዋንና ከነስተውዕል ከለና እንታይ ክንገብር ከም ዝግባኣና ንፈልጥ ማለት እዩ። እንድሕር ደኣ እቲ ዘለናዮ ደረጃ፣ ዘለናዮ እዋናት፣ ቅንያት እንድሕር ደኣ ኣለሊና፣ ከመይ ጌርና ንጎይታ ዝተገዝአ ህይወት፣ ንጎይታ ዝተመልከ ህይወት ሃሊና ምምልላስ ንኽእል፣ ከነስተውዕል ንኽእል ማለት እዩ። ኣምላኽ ይመስገን። ናይቶም ሰብ ይሳኮር ርኢና ነርና ማለት እዩ። ኣምላኽ ይመስገን። እንደገና እቲ ናይ መወዳእታ በረኸት ምዃኑ ማለት መጽሓፍ ቅዱስ ክዛረቦ ከሎ ብዛዕባ እቲ ናይ ጎይታና የሱስ ክርስቶስ ምጽኣት ዝተባረኸት ተስፋና ኢልዎ ኣሎ። Our blessed hope ኢልዎ ኣሎ። ኣምላኽ ይመስገን። ስለዚ ነቲ ጽሑፋት እቲ ክንመራምሮ ከለና፣ ነቲ ጽሑፋት እቲ ክንገብሮ ኢልና ልብና ከነዳሉ ከለና፣ ንሱ ንባዕሉ እንታይ እዩ? ብጽእና ከም ዝኾነ፣ በረኸት ከም ዝኾነ ርኢና ነርና። እግዚኣብሔር ይመስገን። እንደገና ኸዓ ተስፋ ኣምላኽ ኣዚና ክንህብትም መጽሓፍ ቅዱስ ይደልየና ማለት እዩ። ኣምላኽ ይመስገን። ሕጂ እንታይ ክብል ደልየ? ነቲ ናይ ጎይታና የሱስ ክርስቶስ ምግሃድ እንድሕር ደኣ ተፍቅር፣ ንኣብነት ናይ ፈሪሳውያን፣ ናይ ሰዱቃውያን ነናቶም ዝኾነ ጸገም ነይርዎም። እቲ ትምህርትኻ ነቲ ናብራኻ እንታይ ይገብሮ እዩ? ይውስኖ እዩ ማለት እዩ። ሕጂ ፈሪሳውያን ጸገሞም ንጎይታና የሱስ ክርስቶስ ሓደ ካብቲ ክቕበልዎ ዘይገበሮም እንታይ እዩ? ኩሉ ትንሳኤ ሙታት ከም ዘሎ ፈልጡ እዮም፣ ገለ ከም ዘሎ ፈልጡ እዮም። ግን በቲ ዝመፀሉ መንገዲ፣ እቲ ጎይታና የሱስ ክርስቶስ ዝተጋህደሉ መንገዲ ንዓኣቶም ዝምችእ ኣይነበረን ማለት እዩ። ብምቹእ ዓይነት መንገዲ ኣይመፀን። ሕጂ እቲ ብምቹእ ዓይነት መንገዲ ዘይምምፅእ ዘይኮነ ግን፣ እቲ ቀንዲ ግን ንኣምላኽ ዝፀምእ ዝደሊ ልቢ ኣይነበሮም። ንስርዓታቶም፣ ንናቶም ሕጊ፣ ንናቶም ልማዳት ጥራይ ዝግደሱ እምበር ኣብቲ ናይ ጎይታ ነገር ብዙሕ ዝዓዞም ሰባት ኣይነበሩን። ስለዚ ንጎይታ ክፈልጥዎ ኣይከኣሉን። ሰዱቃውያን ግን ሓደ ካብቲ ፀገሞም እንታይ ነይሩ መሲልኩም? መንፈስ ኮነ መላእኽቲ ኮነ ከም ዘለዉ እንታይ ይገብሩ ነይሮም? ኣይኣምኑን እዮም። ትንሳኤ ሙታን ዝበሃል ከዓ ንዓኣቶም ፅውፅዋይ ማለት እዩ። ስለ ዝኾነ ከዓ ንጎይታ ርእሶም ከግዝኡ፣ ርእሶም ክህቡ ኣይንሪኦምን ማለት እዩ። ስለዚ ኣምላኽ መስገን ብዛዕባ እቲ ፅቡቕ ዝኾነ መረዳእታ ናይ መፅሓፍ ቅዱስ ክህልወካ ከሎ፣ ፅቡቕ ዝኾነ ኣንደርስታንዲንግ፣ ምርዳእ ናይ ፅሑፋት ክህልወካ ከሎ፣ ኣብ ህይወትካ ከዓ ተራ ኣለዎ፣ ለውጢ ኣለዎ ማለት እዩ። ሰብ ከምቲ ዝሓስቦ እዩ ዝነብር። ሰብ ከምቲ ትምህርቱ፣ ከምቲ ተዓለሞ እዩ ዝነብር ማለት እዩ። እንድሕር ደኣ ፅቡቕ ዝኾነ ትምህርቲ፣ ኣምልኾ ዘለዎ ትምህርቲ፣ ፅቡቕ ትምህርቲ፣ ጥዑይ ትምህርቲ እንድሕር ደኣ ተማሂርካ፣ ኣምልኾ ዘለዎ ናብራ ትነብር ማለት እዩ። እንድሕር ደኣ በንጻሩ ከዓ መልክዕ ኣምልኾ ዘለዎ፣ ግናኸ ናብ ሓቂ፣ ናብ ብርሃን፣ ናብቲ እንጽበዮ ጎይታ ዘጠምት ዓይነት ትምህርቲ እንድሕር ደኣ ዘይኮይኑ ከዓ፣ በንጻሩ ከዓ እንታይ ክትነብር ትኽእል ኢኻ ማለት እዩ? ከም ዝመስለካ ክትነብር ትኽእል ኢኻ። ስለዚ ትምህርቲ ኣዝዩ ወሳኒ ማለት እዩ። ኣምላኽ መስገን። ስለዚ ነዚ ክንመሃር ከለና ሓደ ካብቲ እንረኽቦ ረብሓ ወይ ከላይ በረኸት ንጎይታ ክንጻበ ይገብረና ማለት እዩ። ቅዱስ ዝኾነ ንብረት ክንነብር ይገብረና እዩ ማለት እዩ። ኣምላኽ መስገን። ኣሜን። ስለዚ ናይ ጎይታና የሱስ ክርስቶስ ሓደ ካብቲ ናይ መጨረሻ ዘመናት ከነጽንዕ ከለና፣ ናይ መወዳእታ ዘመናት ከነጽንዕ ከለና እንረኽቦ ሓቂ እንታይ ይመስልኩም? ናይቶም ብጎይታ ዝደቀሱ መወዳእታ ወይ ከላይ ዕድሎት ወይ ከላይ ዕጻ። ኣሜን። ብዙሓት ብጎይታ ዝደቀሱ ኣለውና ኣይኮነ እንድዩ? ሕጂ እንድሕር ደኣ ብዛዕባ እቲ መጽሓፍ ቅዱሳዊ ዝኾነ መረዳእታ፣ መጽሓፍ ቅዱሳዊ ዝኾነ ብርሃን እንድሕር ደኣ ደይብልና ኮይኑ እንታይ ክኸውን ስሊኦም? ብኸመይ መንገዲ እዮም ኣብቲ ናይ ጎይታና የሱስ ክርስቶስ ምጽኣት፣ ኣብቲ ናይ ጎይታና የሱስ ክርስቶስ ምግሃድ፣ ኣብቲ ናይ ጎይታና የሱስ ክርስቶስ ምግላጽ ከመይ ዓይነት ተረባሕቲ እዮም ዝኾኑ እንድሕር ደኣ ደይፈለጥና ማለት እዩ። ኩሉ ግዜ እንታይ ክንከውን ንኽእል ኢና? ስለቶም ዝሞቱ ኣዝዩ ሕማቕ ክስምዓና ይኽእል እዩ ማለት እዩ። ኣዚና ክንሓዝን ንኽእል ኢና፣ ልብና ክስበር ይኽእል እዩ፣ ብብዙሕ ነገር ከነብል ንኽእል ኢና። ስለዚ ሓደ ካብቲ ረብሓታት ናይዚ ትምህርቲ እዚ እንታይ ማለት እዩ? ብዛዕባ ኢተርኒቲ ወይ ከላይ ብዛዕባ ዘለኣለማውነት እትሓስብ፣ ብኸምኡ ኦሪየንቴትድ ትኸውን እሞ፣ ብድሕሪኡ ኣብዚ ምድሪ እዚ ንዘጓንፈካ ነገር፣ ኣብዚ ምድሪ እዚ ንዘጓንፈካ ክሳራታት በቲ ናይ ዘለኣለም ሚዛን ትመዝኖ እሞ ኣምላኽ መስገን እንታይ ክትብል ትጅምር ማለት እዩ? በቃ ደጊምና ክንራኸብ ኢና። ደጊምና እንታይ ክንከውን ኢና? ብክርስቶስ የሱስ፣ ብትንሳኤ ክርስቶስ የሱስ ደጊምና ክንራኸብ ኢልካ ንቅዱሳንካ፣ ነተፍቅሮም ቤተሰብካ፣ ብክርስቶስ የሱስ ዘለዉ ሰባት ማለት እዩ፣ ብሓጎስ ብመዝሙር ከተፋንዎም ትኽእል ኢኻ ማለት እዩ። ስለዚ ኣብ ቀዳማይ ተሰሎንቄ ክዛረብ ከሎ ብዛዕባ እዚ ብንጹር ነጊርና ኣሎ ማለት እዩ። ጽሑፍ ከነንብቦ ኢና። ከምዚ ይብል፣ ግናኸ ኣሕዋተየ ኢሉ፣ ከምቶም ተስፋ ዘይብሎም ካልኦት ምእንቲ ኸይትሓዝኑ። ሕጂ ክልተ ዓይነት ሓዘን ኣሎ እዩ ዝብለና ዘሎ። ኣብዚ ተስፋ ዘይብሎም ዝሓዝንዎ ሓዘን ኣሎ። ግናኸ ንስኻትኩም ከምቶም ተስፋ ዘይብሎም ዓይነት ኣተሓዛዝና ኣይኮንኩምን ክትሓዝኑ ዝግባኣኩም እዩ ዝብል ዘሎ። ምኽንያቱ እቲ ምኽንያትካ ቀጺሉ ይጠቕሶ ማለት እዩ። ብዛዕባ እቶም ደቂሶም ዘለዉ ብዘይ ፍልጠት ክትኮኑ ኣይፈቱን እየ። ብዙሕ ግዜ መጽሓፍ ቅዱስና ነፍሲ ብዘይ ፍልጠት ክትከውን ጽቡቕ ኣይኮነትን ይብለና። ብዛዕባ መንፈሳዊ ህይወት ብዘይ ፍልጠት ክትኮኑ ጽቡቕ ኣይፈቱን ይብለና። ኣብዚ ኸዓ ሃዋርያ ጳውሎስ እንታይ ይብል ኣሎ? እንደገና ደጊሙ ኸዓ ይብል ኣሎ። ብዛዕባቶም ደቂሶም ዘለዉሲ ብዘይ ፍልጠት ክትከኑ ኣይፈቱን እየ። ምኽንያቱ ፍልጠት እንታይ ስለ ዝገብር ማለት እዩ? ስለ ዝልውጥ። ናብራኻ፣ ኣካይዳኻ፣ ጉዕዞ ህይወትካ እንታይ ስለ ዝገብር ማለት እዩ? ስለ ዝልውጥ፣ ስለ ዘስተኻኽል ማለት እዩ። ኣምላኽ መስገን። ሰብ ከምቲ ዝተማሃሮ፣ ከምቲ ዝተዓለሞ ስለ ዝነብር ማለት እዩ። ስለዚ ብዘይ ተስፋ ክትኮኑ ኣይፈቱን እየ ምስ በለ ሽዑ ማለት የሱስ ከም ዝሞተን ከም ዝተንስአን ኣሚንና እንተኾይንና፣ ኩሉ ግዜ ክንሓስቦ ዘለና ናይ ትንሳኤና መሰረት፣ ናይቲ እንጽበዮ ናይ ስጋና ምልዋጥ ወይ ከላይ ምኽባር ምኽንያት ወይ ከላይ መሰረቱ መን ይመሲልኩም? ክርስቶስ የሱስ እንታይ ስለ ዝኾነ እዩ? ካብ ምዉታት ስለ ዝተንስአ። ኣምላኽ ይመስገን። ኣሜን። ንክርስቶስ የሱስ ሞት ኣጽኒዑ ክሕዞ ስለ ዘይከኣለ፣ ሞት ስለ ዝተሰዓረ፣ ሲኦል ስለ ተሰዓረ ኣምላኽ ይመስገን። ዝሰዓረ ጎይታ ዝሃበና ተስፋ ስለ ዘለና ኣምላኽ ይመስገን። ንሕና እውን ሓደ መዓልቲ እንታይ ክንገብሮ ኢና ማለት እዩ? ኢቭን ሞት ዝሰዓረሉ ግዜ ኣሎ ማለት እዩ። ኣምላኽ ይመስገን። ስለ ዝኾነ እያ መጽሓፍ ቅዱስ ከኣ ክንርኢ ኢና። ወሞት ኣበየላ ሓይልኻ፣ እታ ሲኦልከ ኣበየሎ ማእስርካ እንዳበለ ዝዛረብ ማለት እዩ። ማለት የሱስ ከም ዝሞተን ከም ዝተንስአን ኣሚንና እንተኾይንና፣ ከምኡ እውን ኣምላኽ ነቶም ብየሱስ ደቀሱ ምስኡ ከምጽኦም እዩ። እንታይ ክገብሮም እዩ ዝብለና ዘሎ? ኣብ ብሉይ ኪዳን ኩላቶም ዘዝደቀሱ ዘበሉ ኩሎም ናብ ናይ እግዚኣብሔር፣ ናብ ገነት ወይ ከላይ ናብ መንግስቲ ሰማይ ኣይኮኑን ዝኸዱ ነይሮም። ሞት ኣብ ልዕሊ ኩሎም እንታይ ገይሩ ነይሩ ዝብለና? ገዚኡ ነይሩ ማለት እዩ። ገዚኡ ነይሩ። ብዘሎ ዘመኖም ፍርሃት ሞት ተታሒዞም ዝነበሩ ንዖም ሓራ ከውፅእ ኢሉ እዩ ክርስቶስ ሓደ ካብቲ ዝተጋህደሉ ምኽንያት ማለት እዩ። ኣምላኽ ይመስገን። ነዞም ሕጂ ብክርስቶስ የሱስ ዝድቅሱ ሰባት ግን the same fate ኣይኮነን፣ ሓደ ዓይነት ዕፃ ኣይኮነን ዝፅበዮም ይብለና ኣሎ። እንታይ ክገብሮም እዩ? ጎይታ ናባታቶም ከምፅኦም እዩ። ሃዋርያ ጳውሎስ ኢልና ኣሎ፣ ካብ ስጋ ወፃኢ ምዃን ማለት ሲ እንታይ ኢልዎ? ምስ ጎይታ ምዃን ማለት ኢሉ። ኣምላኽ ይመስገን። To be absent from the body is to be present with the Lord ይብለና። ኣምላኽ ይመስገን። ስለዚ ካብ ስጋ ምግዓዝ ማለት መወዳእታ ነገር ኣይኮነን፣ ወይ ከም ሓደ ክፉእ ነገር ኣይኮነን። ሃዋርያ ጳውሎስ ብዙሕ ግዜ ኣነስ ክፋኖ ምስ ጎይታ ዘለኣለም ክነብር እዚ ናፊቐ ኣለኹ፣ ደልየ ኣለኹ እንዳበለ ዝዛረቦ ነገር እዩ ማለት እዩ። ኣምላኽ ይመስገን። ንቅዱሳን ሞት ሓደ ሕማቕ ዝኾነ መወዳእታ ኣይኮነን ማለት እዩ። ኣምላኽ ይመስገን። ኣሜን። ስለዚ as long as ክሳብ እግዚኣብሔር ኣብዚ ምድሪ እዚ ኣሳይመንት ክሳብ ዝሃለዎ ብኣና ዝዓዮ፣ እግዚኣብሔር ብኣና ዝገብሮ ነገር ክሳብ ዝሃለዎ ኣምላኽ ይመስገን፣ ብዘይ ፍቓድ ኣቦና ካብ ጨጉርና ሓንቲ እውን እንታይ ትኾን እያ ዝብለና መጽሓፍ ቅዱስ? ኣይትወድቕን እያ ብለና። ኣምላኽ ይመስገን። ስለዚ ነዚ ክንሓስብ ኩሉ ግዜ ግናኸ ኣብታ ጎይታ ዝወድኣ መዓልቲ፣ ኣብታ ጎይታ ዝፈጸማ መዓልቲ ግን ኣምላኽ ይመስገን ንሞት ደስ ኢልና ፌስ ክንገብራ ኣምላኽ ይደሊ ማለት እዩ። ኣሜን። ስለዚ እግዚኣብሔር ይመስገን ብዙሓት ቅዱሳን ማለት እዩ፣ ብዙሓት ናይ ኣምላኽ ሰባት ክዓርፉ ከለዉ፣ ክድቅሱ ከለዉ ማለት እዩ፣ ናብ ጎይታ ክኸዱ ከለዉ ብርሃን እርኢ ኣለኹ፣ ሞት እንድሕር ደኣ ከምዚ ኮይኑሲ ብጣዕሚ ደስ ዝብል ኤክስፒሪየንስ እዩ እንዳበሉ እዮም ዝኸዱ። እግዚኣብሔር ይመስገን። ብርሃን ይረኣየኒ፣ ናይ እግዚኣብሔር ክብሪ ይረኣየኒ ኣሎ፣ ደገ ሰማይ ተኸፊትለይ ኣሎ እንዳበሉ ይኸዱ ማለት እዩ። ኣምላኽ ይመስገን። እስጢፋኖስ ከምኡ ዶ ይበለኒ? The right moment ምስ ኣኸለት ማለት እዩ። ኢዶም ኣልዒሎም ክቕብሎ ምስ ደለዩ፣ ድሕሪኡ ሰማያት ተኸፊቱ፣ ወዲ ኣምላኽ ከኣ ኣብ የማን ግርማ ደው ኢሉ እንታይ ይገብር ኣለኹ? ይርኢ ኣለኹ ኢሉ። ኣምላኽ ይመስገን። ስለዚ ናይ ቅዱሳን ሞት መወዳእታ ኣይኮነን፣ ወይ ከላይ ሓደ ከምዚ ዘሕዝን ፍጻሜ ኣይኮነን ማለት እዩ። ኣምላኽ ይመስገን። እዚ ክርዳእና ክኽእል ኣለዎ። ሕጂ እንታይ ክብለኩም ደልየ፣ እቲ ትምህርታትና ኩሉ ግዜ ንኣተሓሳስባና ስለ ዝውስኖ፣ ቅዱሳን ክሞቱ እንከለዉ ከምቶም ዘይኣመንቲ ክንሓስብ። ሕጂ ከምቶም ዘይኣመንትን ከምቶም ዘይኣመንቲ ሰባት ክሞቱና ከለውን ወይ ከላይ ዋላ እውን ንዝኣመኑ ሰባት ዘይኣመንቲ ዝሓስብዎ ሓሳብ፣ ኣብነት እንድሕር ሓደ ሰብ ክርስትያን ኮይኑ ናብ ጎይታ ክኸይድ እሞ ደይኣማኒ ሓው እንድሕር ኣለዎ ኮይኑ ዝሓዝኖ ሓዘን ፍሉይ ሓዘን እዩ፣ ኣይኮነን ድዩ? ምኽንያቱ ኣይፈልጥን ኣበይ ከም ዝኸደ ሰብ እዚ። ዝጽበዮ ዘሎ ክብሪ፣ ዝጽበዮ ዘሎ ናይ እግዚኣብሔር ዓስቢ ዋላ ሓንቲ ኣፍልጦ የብሉን። ስለዚ እቲ ዘይኣማኒ ብዛዕባ እቲ ኣማኒ ዝኾነ ሓው እውን ኣዝዩ ክጉህ ይኽእል እዩ። በንጻሩ እውን ዘይኣመንቲ ኣሕዋትና ክኸዱ ከለዉ፣ ክሞቱ ከለዉ እውን ክስምዓና ብግዲ እዩ። ምኽንያቱ መወዳእትኦም ናበይ ምዃኑ ስለ ንፈልጥ ማለት እዩ። ኣነ በኹሪ ሓወይ ምስ ሞተ ዝነበረኒ ሪግረት፣ ዝነበረኒ ጣዕሳ ክነግረኩም ኣይክእልን እየ። ማለት ኦፍ ኮርስ መስኪረሉ እየ፣ ብዙሕ ነገር ገይረ እየ ማለት እዩ። ዲሳይድ ኣይገበረን። ፋይናሊ ሞይቱ ማለት እዩ። እና ብጣዕሚ ልበይ ተሰይሩ፣ ብጣዕሚ ሓዚነ ማለት እዩ። ኢቭን ንሱ እውን ከምኡ ዓይነት ጓሂ እውን ክንጉሂ ኣምላኽ ኣይደልየናን እንድዩ። ምኽንያቱ ጓሂ ከም ፍቓድ ኣምላኽ ኣሎ፣ ጓሂ ከም ፍቓድ ዓለም ኣሎ፣ ጓሂ ከም ፍቓድ ኣምላኽ እንታይ ዝገብረካ እዩ? ኣብ ህይወትካ ለውጢ ደምጽእ እንድሕር ኮይኑ፣ ንነስሓ ዝኾነካ ኣክሽን ክትወስድ ዝገብረካ፣ ምልውዋጥ ምትዕርራያት ክትገብሮ ትኽእል ነገር እንተለካ እዩ እሱ እውን ማለት እዩ። ግን እንታይ ክብል ደልየ፣ እቲ ሌቨል ኦፍ ግሪቨንስ፣ እቲ ዝስምዓካ ጓሂሲ ሓደ ኣይኮነን። ምኽንያቱ መወዳእቶም ስለ ንፈልጥ ማለት እዩ። እግዚኣብሔር ይመስገን። ስለዚ ይብለና ኣሎ እዚ ማለት የሱስ ከም ዝሞተን ከም ዝተንስአን ኣሚንና እንተኾይንና፣ ከምኡ እውን ኣምላኽ ነቶም ብየሱስ ደቀሱ ምስኡ ከምጾም እዩ። ስለዚ እንታይ ዝብለና ዘሎ ጽሑፍ መሲልኩም? ክርስቶስ የሱስ ከም ዝሞተ ዶ ኣይትፈልጡን ኢኹም? ክርስቶስ የሱስ ከም ዝተሰአ ዶ ኣይትፈልጡን? ንምንታይ ደኣ ስለቶም ቅዱሳንኩም፣ ስለቶም ፍቁራትኩም ብጎይታ ዝደቀሱ ሰባት ኣዝዩ ልብኹም ዝስበር? ተሓጎሱ፣ ደስ ይበልኩም እዩ ዝብለና ዘሎ። ኣምላኽ ይመስገን። ኣሜን። ንሕና ክሳዕ ምጽኣት ጎይታ ብህይወትና እንጸንሕ ነቶም ዝደቀሱ ኸቶ ከም ዘይንቕድሞም ይብለና ኣሎ። ቀዳመይቲ ጎይታ ከም ዝእክቦም፣ ናብኡ ከም ዘምጽኦም፣ ኣብቲ ናይ እግዚኣብሔር ህልውና ከም ዝኾኑ፣ እንደገና ኸኣ ብዛዕባ ትንሳኤ ተኾይኑ፣ ብዛዕባ ምልዋጥ ስጋ ተኾይኑ እውን ከም ዘይንቕድሞም ይብል ኣሎ። ኣምላኽ ይመስገን። ኣሜን። ንሳቶም ቀዲሞምና ከም ትንስኡ። ምኽንያቱ ንምንታይ ቀዲሞም ነቲ ድምፂ ሰምዖ መሲልኩም? ንሕና ኣብ ስጋ ኢና ዘለና። ቁሩብ እዝንና ይጸናዓና እዩ ማለት እዩ። ጎይታ ክጽውዖ ከሎሲ ቁሩብ ድንጉ ኢልና ኢና። እሶም ግን ኢንስታንትሊ እዮም ኪክ እንደኾኑ። ኣምላኽ ይመስገን። ኣሜን። ስለዚ ንሕና ክሳዕ ምጽኣት ጎይታ ብህይወት እንጸንሕ ኸኣ ነቶም ዝደቀሱ ከም ዘይንቕድሞም እዚ ብቓል ጎይታ ንብለኩም ኣሎና። ጎይታ ባዕሉ ብናይ ትእዛዝ ጭድርታን ብድምፂ ሊቀ መላእኽትን ብመለኸት ኣምላኽን ካብ ሰማይ ክወርድ እዩ። እቶም ብክርስቶስ ዝሞቱ እውን ቅድም ክትንስኡ እዮም። ኣሜን። ብመን? እቲ ትንሳኤ ብዙሕ ትንሳኤታት ከም ዘሎ ክንሪኦ ኢና። እቲ ኣሎ ብዙሕ፣ ሓደ ሓንሳብ ትንሳኤ ኣይኮነን ዘሎ፣ ብዙሕ ትንሳኤ ዘሎ። ኣብዚ ግን ንብለና ኣሎ ኣምላኽ ይመስገን። ቅድም መን ኢሉ? እቶም ብክርስቶስ የሱስ ዝደቀሱ ቅድም ከም ዝትንስኡ፣ ክትንስኡ እዮም ኢልና ኣምላኽ ይመስገን። ኣሜን። ድሒርና ንሕና ብህይወት ጸኒሕና ዘለና ንምቕባል ጎይታ ኣብ ኣየር ምሳታቶም ሓቢርና ብደበና ክንለዓል ኢና፣ ከምኡ እውን ንሓዋሩ ምስ ጎይታ ክንነብር ኢና ይብለና። እግዚኣብሔር ይመስገን። ኢየሱስ ጎይታ እዩ። ስለዚ እዚ ተስፋ እዚ ዘለና ሰባት ስለ ዝኾንና በዚ ተስፋ እዚ እንጸናናዕ፣ በዚ ተስፋ እዚ እንሓስብ ክንከውን ኣምላኽ ይደልየና ማለት እዩ። ኣምላኽ ይመስገን። እቲ ትምህርትታት ንህይወትና እንታይ ክገብሮ ክኽእል ኣለዎ? ክሰርዖ ክኽእል ኣለዎ። እግዚኣብሔር ይመስገን። ኣብ ቀዳማይ ቆሮንጦስ 15 እንድሕር ከይድና እውን ተመሳሳሊ ኣብኡ ንረክብ ኢና ማለት እዩ። ተመሳሳሊ ሓሳብ ነንብብ ኢና። 15 ካብ 51 ክሳብ 57 ከንብቦ እየ። ዋላ ካብ 50 ጀሚረ ከንብቦ እየ። ግና ኸ ኣሕዋተየ፣ ስጋን ደምን መንግስቲ ኣምላኽ ክወርስ ከም ዘይከኣሎ፣ እቲ ሓላፊ ድማ ነዚ ዘይሓልፍ ከም ዘይወርሶ እብለኩም ኣለኹ። ሕጂ ስጋን ደምን መንግስቲ ኣምላኽ ክወርስ ከም ዘይከኣሎ ኢልና ኣሎ። እዚ ይኮነ እንድዩ? ስጋን ደምን ዝብሎ ዘሎ ነዚ ዘለና ባዲ፣ ነዚ ዘለና ስጋ እዩ ዝዛረብ ዘሎ እምበር፣ ብዘይ ስጋ መናፍስቲ፣ መላእኽቲ ገለገለ ክንቅየር ኢና ኣይኮነን ዝብለና ዘሎ። ናብ መንግስቲ ሰማይ ክንከይድ ከለና ሲ መንፈስ ኢና ንቕየር ኣይኮነን ዝብለና። ሰብ ኩሉ ግዜ ሓንሳብ ሰብ ነቲ ኢሰንስ ወይ ነቲ ናቱ መንነት ኣይልውጦን እዩ። ጎይታና የሱስ ክርስቶስ ከማን ብምንታይ እዩ ዘሎ? ብስጋ እዩ ዘሎ ኣብ ሰማይ። ግና ኸ ኣምላኽ ይመስገን ከምዚ ናህና ስጋ ከም ዝመውት ዝሓምም ገለገለ ዘይኮነሲ እንታይ ዝኾነ ዝተለወጠ ግሎሪፋይድ ዝኾነ ባዲ ማለት እዩ። ኣምላኽ ይመስገን። ኣሜን። ከምኡ ደይኮነን ኢልዎም። ተኣኪቦም ተሸቢሮም ከለዉ ድንገት ኣብ ማእኸሎም ተረኺቡ። ምትሃት መሲልዎም ኣለና። ምትሃት ኣይኮነን። ኣነ ጎይታ እየ፣ ኣረምስሱኒ፣ ደምስሱኒ፣ ፊል ግበሩ፣ ኣብ ሽንካረይ የእትዉ ኢልዎም። ስለዚ ብምንታይ ነይሩ ጎይታና የሱስ ክርስቶስ? ፊዚካሊ መጺዎ ማለት እዩ። ኣምላኽ ይመስገን። ብስጋ እዩ መጺዎ ማለት እዩ። ኣምላኽ ይመስገን። ግና እንታይ ዓይነት ስጋ? ሕጂ ኣብዚ ደምን ስጋን መንግስቲ ኣምላኽ ኣይወርስን እዩ ክብለና ከሎ፣ እዚ ስጋና እዚ ክጓሓፍ እዩ፣ ክድርበይ ማለት ኣይኮነን። ግና ኸ ኣምላኽ ይመስገን፣ ኣብኡ ነጊርና ኣሎ፣ ኣብቲ ላዕሊ ጠቒስዎ ኣሎ። ኣምላኽ ይመስገን። ይዋሓጥ እዩ፣ ይልወጥ እዩ። ኣምላኽ ይመስገን። ኣሜን። እቲ ሓላፊ ብዘይሓልፍ፣ እቲ መዋቲ ብዘይመውት እንታይ ይኸውን እዩ? ይዋሓጥ እዩ፣ ይልወጥ እዩ። እግዚኣብሔር ይመስገን። ስለዚ እንሆ ምስጢር እነግረኩም ኣለኹ፣ ኩላትና ክንልወጥ እምበር ኩላትና ኣይክንድቅስን ኢና። ኣሜን። ደቂስና ክንተርፍ ኢና። እግዚኣብሔር ይመስገን። ክንልወጥ ኢና ብለና ኣሎ። ኣምላኽ ይመስገን። እቲ ኣይክንድቅስ ኢና ዝብሎ ዘሎ ስጋ ሞት እዩ ዝዛረብ ዘሎ። ሞይትናሲ ኣይክንተርፍ ኢና። ምስ ሞትናሲ ስጋና ብወቢሉ እንታይ ይኸውን እዩ? ደቂሱ ኣይክተርፍን እዩ። እንታይ ደኣ ክኸውን እዩ? ክልወጥ እዩ ይብለና ኣሎ። ኣምላኽ ይመስገን። ስለዚ ኩላትና ክንልወጥ ኢና እምበር ኩላትና ኣይክንድቅስ ኢና። ብሓንሳእ ብቕጽበት ዓይኒ በቲ ናይ ድሕሪ ኩሉ መለኸት ነቲ መለኸት ክንፋሕ እሞ እቶም ምዉታት ድማ ብዘይሓልፍ ክትንስኡ እዮም፣ ንሕና እውን ክንልወጥ ኢና። ስለዚ እቲ ክትንስኡ እዮም ዝብል ዘሎሲ ብዛዕባ ስፒሪት ኣይኮነን ዝዛረብ ዘሎ። ስፒሪት እሞ ኦረዲ ኣበይ እዩ ዘሎ ኢልና ኣለና? ኣብ ክብሪ፣ ኣብ ጎይታ እዩ ዘሎ ማለት እዩ። ኣምላኽ ይመስገን፣ ምስ ጎይታ እዩ ዘሎ። ግናኸ ክትንስኦም ዝብሎ ዘሎ ግን ኣየናይ እዩ? ነቲ ስጋ እዩ። ግናኸ ክትንስእ ከሎ ከምቲ ዝነበሮ ደምን ስጋን ኮይኑ ዘይኮነ፣ ትንስእ ሲ ብዘይሓልፍ ወይ ከላይ ብዘይመውት፣ ከማያ ትብለና ዘላ። እቶም ምዉታት ድማ ብዘይሓልፍ እንታይ ክኾኑ እዮም? ክትንስኡ እዮም። ሓንሳብ ምስ ተንስኡ ድሕሪኡ እንታይ የለን? ሞት ዝበሃል የለን። ኣሜን። ስለ እግዚኣብሔር ይመስገን፣ ብዘይመውት እንታይ ክኾኑ እዮም? ክትንስኡ እዮም። ንሕና እውን ክንልወጥ ኢና። ትንሳኤ ኣይኮነን ዘድልየና ንዓና፣ ምኽንያቱ ኣይሞትናን። ብሓጺሩ ዘይሞተ ትንሳኤ ኣይምልከቶን እዩ። ትንሳኤ ንመን ዝምልከቶ? ንዝሞተ እዩ፣ ንዝደቀሰ እዩ። ስለዚ ኣምላኽ ይመስገን፣ ትንሳኤ ምዉታት ክንብል ከለና እንድሕር ደኣ ብህይወት ጸኒሕና ንዓና ዝምልከት ነገር ኣይኮነን። እቶም ዝደቀሱ፣ ብጎይታ ዝደቀሱ ግን ኣምላኽ ይመስገን ናይ ጎይታ ትንሳኤ ምዉታት ኣለዎ ማለት እዩ። ኣምላኽ ይመስገን። ስለዚ እቲ መለኸት ክንፋሕ እዩ፣ እቶም ምዉታት ድማ ብዘይሓልፍ ክትንስኡ እዮም፣ ንሕና እውን ክንልወጥ ኢና። ኣሜን። ኩላትና ክንልወጥ ኢና እምበር ኣይክንድቅስ ኢና። ዝተባረኸ ተስፋና እዩ፣ ኣምላኽ ይመስገን። ማለት እዚ ሓላፊ ዘይሓልፍ ክለብስ ይግብኦ እዩ እሞ፣ እዚ መዋቲ ኸዓ ዘይመውት ክለብስ እዩ። እዚ ሓላፊ ዘይሓልፍ ምስ ለበሰ፣ እዚ መዋቲ ዘይመውት ምስ ለበሰ፣ ሽዑ እቲ ጽሑፍ፣ "ዎ ሞት፣ ሞት ብዓወት ተዋሕጠ" ዝብል ቃል ክፍጸም እዩ። "ዎ ሞት ኣበይ ኣሎ ብልሕኻ? ኣታ ሲኦልከ ኣበይ ኣሎ ዓወትካ?" ብልሒ ሞት ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ እንዳበለ ይዛረብ ማለት እዩ። ናብኡ ተመሊስና ኣናሊሲስ ክንህቦ፣ ንሓጢኣት ኩሉ ግዜ ሓይሊ ዝህቦ ሕጊ እዩ። ሕጊ ኣቢሉ ከዓ ሓጢኣት እንታይ ገይሩ ማለት እዩ? ንኩሉ ሰብ ገዚኡ። ስለዚ ሓጢኣት ኣብ ልዕሊ ደቂ ሰባት ስለ ዝገዝአ፣ ሲኦል ኣብ ልዕሊ ኩሎም ደቂ ሰባት እንታይ ገይሩ መሲልኩም? ኣወጁ ሓደ ኣዋጅ። ዝመፀ ዘበለ ኩሉ ኣይለቆን እየ፣ ኣይፍንዎን እየ፣ ናተይ ርስቲ እዩ፣ ናተይ ግዝኣት እዩ ኣውጁ ማለት እዩ። ግናኸ ይብል ኣሎ ኣምላኽ ይመስገን። ጽሑፍ ግን እንታይ ይብለና ኣሎ? ሞት ብዓወት ተዋሕጠ፣ ወሞት ኣበይ ኣሎ ሓይልኻ? ኣታ ሲኦልከ ኣበይ ኣሎ ዓወትካ? ኩሉ ግዜ ይፍክር እዩ ነይሩ ሲኦል። ልክዕ ከም ኣቦኻን ከም ኣቦሓጎታትካን እንዳበለ ይቕበል ነይሩ ማለት እዩ። ሲኦል ኣፋ ኣርሒባ ንትንቢታት እንታይ ትገብር ኣላ እዩ ዝብለና? ስጋብ ተጽግብ ንኩሉ ሰብ ትስሕቦ ከም ዘላ መጽሓፍ ቅዱስ ይነግረና ማለት እዩ። ኣምላኽ ይመስገን። ንሕና ግን ካብዚ ዕድሎት እዚ፣ ካብዚ መጨረሻ ንሰብ ኣዝዩ ዕንወት ዝኾነ ዲስትራክሽን እንታይ ኮይና ኢና? ወፂና ኢና። ኣምላኽ ይመስገን። ኣሜን። ሕልፍ ኢልና ኣሎና። ስለዚ እግዚኣብሔር ይመስገን። ንምንታይ ኢና ክንሓዝ ዘይብልና? ምክንያቱ ኩላትና እንደገና ናይ ትንሳኤ መዓልቲ፣ ብትንሳኤ መዓልቲ ትንሳኤ ክንራኸብ ስለ ዝኾንና ማለት እዩ። ኣምላኽ ይመስገን። መጽሓፍ ቅዱስ ከዓ ብንጹር ኣብቲ 15 ኣብቲ ክስታይ እንድሕር ዳሪናዮ፣ ምስ ምንታይ ዝተሓዞ መሲልኩም? ኩሉ ግዜ ብዛዕባ ትንሳኤ ክዛረብ ከሎ ሃዋርያ ጳውሎስ ናይ ጎይታና የሱስ ክርስቶስ ሞትን ትንሳኤን እዩ ዝዝክር። ኣሜን። ምክንያቱ ንሱ ስለ ዝኾነ መሰረቱ ማለት እዩ። ስለዚ ኣብኡ ክዛረብ ከሎ ኣብቲ 15 እንታይ እንዳበለ እዩ መፂኡ? ክርስቶስ የሱስ እንድሕር ደኣ ተንሲኡ ኮይኑ ንሕና ከዓ ክንትስእ ኢና። ክርስቶስ ዘይተንስአ እንድሕር ደኣ ኮይኑ ከዓ እሞ ትምህርትና ከንቱ እዩ፣ ተስፋና ከዓ ከንቱ እዩ። ኣብዛ ህይወት እዚኣ ጥራይ ብክርስቶስ የሱስ ተስፋ ጌርና ነርና እንተ ንኸውንስ ኢሉ። እወ፣ ካብ ኩሉ ሰብ እነሕዝንን እነደንግጽን ምኾንና ነርና። ብዙሓት ሰባት እኮ እነሕዝን እነደንግጽ ኮይንና ስምዖም እዩ። ኣይኮነን ድዩ? ወግሐ ጸብሐ ቸርች ዘብዘብ፣ ወግሐ ጸብሐ ባይብል፣ ወግሐ ጸብሐ ጸሎት ገለ ክትብል ከለኻ፣ ኣታ እንታይ እዮም እዚኣቶም መሰልቸው ገለ ብሉና እዮም። ኣይኮነን ድዩ? ብጣዕሚ ዘሕዝኑኻ፣ በቃ ድኹማት ፍጥረት ገለ ገለ ኢሎም። Yes, we are weak. We know that we are weak and we depend on the strong God. ኣሜን። ኣብቲ ዓበይ ብርቱዕ ጎይታ ንእመን፣ እግዚኣብሔር ይመስገን። ምክንያቱ ድኹማት ምዃንና ስለ ንፈልጥ፣ እሱ ጥራይ ከዓ ኣይኮነን፣ ኣምላኽ ይመስገን። ናብኡ ምጽጋዕና ከዓ ዓስብና ስለ ንፈልጥ ኣምላኽ ይመስገን። ንሶም ግን ነቲ ዘለና መወዳእታ ፍጻመ ስለ ዘይርእይዎ እንታይ ይብሉ ማለት እዩ? ደደንግጹ እዮም ይብሉና ማለት እዩ። እነደንግጽ ኣይኮናን፣ እግዚኣብሔር ይመስገን። ኣሜን። ስለዚ ኣብዚ ምድሪ እዚ ጥራይ ኢሉ፣ ኣብዚ ህይወት እዚ ጥራይ ኢሉ፣ ኣምላኽ ይመስገን፣ ጥራይ ዝብል ዘሎ እምበር ኣብዚ ህይወት እዚ ናይ ክርስቶስ የሱስ ረብሓታት ኣብ ህይወትና ኣይረአን እዩ ኣይበለን እቲ ጽሑፍ፣ ኣምላኽ ይመስገን። ኣብዚ ምድሪ እዚ እውን ጥዕመና እዩ። ኣሜን። ኣብዚ ህይወት እዚ እውን ጥዒምና ተመቺና ንነብር ኣለና። ሰላም ኣለና፣ ኣብ ዘለናዮ በጥ ኢልና ንድቅስ ማለት እዩ፣ እግዚኣብሔር ይመስገን። ኣሜን። ዕረፍቲ ኣሎና፣ ናይ ክርስቶስ የሱስ ዕረፍቲ። ፍርሃት ሞት የብልናን። እቲ ዝኸፍአ ንሰብ ገዚእዎ ዘሎ ፍርሃት ሞት እዩ። ብብዙሕ ወልፊ፣ ብብዙሕ ባህግታት፣ ትምኒታት ኮይኑ ኣሎ ሰብ ተገዚኡ፣ ተመሊኹ ኣሎ። ሓጢኣት ጽያፍ እኳ እዩ። መን ይፈትዎ ሓጢኣት? ማንም ዓለማዊ ነዛ ትገብራ ሓጢኣት ኢንጆይ ጌርካያ፣ ፈቲኻ ደስ ኢላትካ ድያ ትገብራ እንድሕር ደኣ ኢልካዮ፣ ካብኣ ክገላገል ይደሊ እዩ። ዲሲፕሊን ዝኾነ ሞራል ዘለዎ ሰብ፣ እሩብ ሰብ ኮይኑ ክነብር ይደሊ እዩ። ግን እንታይ ኮይኑ እዩ? ተገዚኡ። ንሕና ግን እግዚኣብሔር ይመስገን ኣብዚ ምድሪ እዚ ካብኡ ሓራ ኮይና ንመላለስ ኣለና። ምኽንያቱ ክርስቶስ የሱስ ስለ ዝተንስአ ናይ ትንሳኤ ሓይሊ ኣባና ስለ ዘሎ ኣምላኽ ይመስገን። እዚ ናይ ትንሳኤ ሓይሊ ከዓ ነዚ መዋቲ ስጋና ሓደ መዓልቲ ክገብሮ እዩ፣ ክልውጦ ስለ ዝኾነ እግዚኣብሔር ይመስገን። ስለዚ ኦ ሞት ኣበሎ ሓይልኻ፣ ኣታ ሲኦልከ ኣበሎ ዓወትካ እንዳበልና እግዚኣብሔር ይመስገን ብዛዕባ ዝደቀሱ ኣሕዋትና ከምዚ ኢና ክንሓስብ ዘለና ማለት እዩ። ሞት ኣብኡ ስልጣን የብሉን ትብል ማለት እዩ። ኣሜን። ናይ ሲኦል ዓወት ኣብ ልዕሊ ፍትወይ፣ ኣብ ልዕሊ ፍቁረይ ሓይሊ የብሉን ኢልካ ትጸናናዕ ብኡ ማለት እግዚኣብሔር ይመስገን። ኣሜን። እንደገና ብዛዕባ እዚ ትምህርትታት እዚ ክንሓስብ ከለና ነቲ ናይ እግዚኣብሔር ዕዮ መሊስና ክንነቅሕን ክንውፈን ይገብር። እንደገና መሊስካ እንታይ ክትገብር ይገብረካ ማለት እዩ? ርእስኻ ክትውፊ ይገብረካ ማለት እዩ። ኣምላኽ ይመስገን። ኣብ ማቴዎስ 24 ካብ 45 እሺ፣ እግዚኣብሔር ይመስገን። ከምዚ ይብል እቲ ጽሑፍ። ብዙሕ ግዜ ጎይታና የሱስ ክርስቶስ ብዛዕባ እሙንነት ብዙሕ ግዜ ተዛሪቡ ኣሎ። ብዛዕባ እሙንነት ማለት እዩ። ሓደ ካብቲ ቀንዲ ኢንግሪዲየንትስ ወይ ከላይ ንጥረ ነገር ናይ ክርስትና እንታይ መሲልኩም? እሙንነት እያ። ኣብ ህይወት፣ ኣብ ኣገልግሎት፣ ኣብ ናብራ፣ ኣብ ኩሉ ንእግዚኣብሔር እሙናት ክንከውን ኣምላኽ ይመስገን። ነቲ ዝጸዋዓና ዕዮ፣ ነቲ ዝጸዋዓና ኣነባብራ ኣዚና እሙናት ክንከውን ኣምላኽ ይደሊ ማለት እግዚኣብሔር ይመስገን። ኣብዚ ከንብቦ እየ ካብ 45 ክሳብ ታሕቲ ከንብቦ እየ ስጋብ እቲ ጎይትኡ ምግቦም በብግዚኡ ክህቦም ኢሉ ኣብ ስድራ ቤት ዝሸሞ እሙን ኣስተውዓሊ ባርያ መን ኮን ኢሉ። እዚ ዕጻ እዩ። እዚ ኣዝዩ ብሉጽ ዝኾነ ግደ እዩ ማለት እዩ። ኣምላኽ ይመስገን። ንናይ እግዚኣብሔር ዕዮ ክትጽዋዕ ከለኻሲ ኣዝዩ ኣዝዩ ብሉጽ ዝኾነ ግደ እዩ። ኣምላኽ ይመስገን። ንምንታይ መሲልኩ ኣዝዩ ብሉጽ ዝኾነ ግደ? ሰብ ብዝተፈላለየ ነገር ኣብዚ ምድሪ እዚ ኤክሰል ክገብር ይኽእል እዩ። ብትምህርቲ ኤክሰል ክገብር ይኽእል እዩ። ማለት ጸብለል ክብል ይኽእል እዩ። ብሃብቲ ጸብለል ክብል ይኽእል እዩ። ብዝተፈላለየ ነገር ጸብለል ክብል ይኽእል እዩ። እቲ ኣብዚ ምድሪ እዚ ዘጥረኻዮ ሃብቲ ኩሉ ክሳበይ ዝኸይድ? ክሳብ ብህይወት ዘለኻ እዩ ዝኸይድ። ኣይኮነን ድዩ? እቲ ኣብ መንፈሳዊ ዓለም ዘጥረኻዮ ሃብቲ፣ ኣብቲ መንፈሳዊ ዓለም ኢንቨስት ዝገበርካዮ፣ ኣብቲ ንኣገልግሎት ቅዱሳን፣ ንኣገልግሎት ጎይታ ኢንቨስት ዝገበርካዮ ነገራት ኩሉ ግን እንታይ ኮይኑ ዝጸንሓካ መሲልኩም? ሓሊፉ ይጸንሓካ እዩ። ኣምላኽ ይመስገን። ኣሜን። ስለ ዝኾነ እቲ ጎይትኡ ምግቦም በብግዚኡ ክህቦም ኢሉ ኣብ ስድራ ቤት ዝሸሞ እሙን ኣስተውዓሊ ባርያ መን ኮን ኢልዎ። ጎይትኡ ክመጽእ ከሎ እዚ እናገበረ ዝረኽቦ ባርያ ብፁዕ እዩ። ኣብ ኩሉ ገንዘቡ ከም ዝሸሞ ብሓቂ ብሓቂ እብለኩም ኣለኹ ብለና። ኣሜን። ስለዚ እንድሕር ደኣ ናይ ብሓቂ ጎይታ ይመጽእ እዩ እንድሕር ደኣ ኢልካ እንታይ ትገብር ኢኻ መሲልኩም? እቲ ጎይታይሲ ጸብጻብ ደሊኡ ክመጸኒ ኢኻ ትብል። እንታይ ክገብር እየ? ኣብ ቅድሚኡ ጸብጻብ ከቕርብ እየ ኢኻ ትብል። ቀዳማይ ቆሮንጦስ ምዕራፍ 3 ንጹር ገይሩ ነጊርና ኣሎ። ኣምላኽ ይመስገን። ነፍሲ ወከፍ ሰብሲ ክዓዪ ከሎሲ ከም ብልሓተኛ ሃናጺ ኮይኑ ይዕየ ኢልና ኣምላኽ ይመስገን። ኣነስ መሰረት ሰርኩ፣ ነፍሲ ወከፍ ከኣ ኣብ ልዕሊኡ ከክም ተዋህቦ ጸጋ ይህነጽ ኢሉ ኣምላኽ ይመስገን። ግና ኸ ክትሃንጽ ከለኻስ ብዙሕ ዓይነት ማቴርያል እዩ ዘሎ ኢልዎ። ገሊኡ ብሓዊ ክፍተን ከሎሲ ዘይሓልፍ ማለት እዩ። ናትካ ጥበብ፣ ናትካ ክእለት፣ ንሰባት ኣፍቲኻ፣ ሰባት ጌርካ ገለገለ ትገብሮ ነገራት ማለት እዩ። ኣብዚ ምድሪ እዚ ንሰባት ኢምፕረስ ዝገብር ይኸውን፣ ንኣምላኽ ግን ነቨር ኢምፕረስ ገይርዎ ኣይፈልጥን እዩ። ኣምላኽ ይመስገን። ደሓር ዝገበርካ መሲልካስ ኣብ ሰማይ ሳርፕራይዝ ትኸውን ኢኻ ማለት እዩ። እቲ ካልኣይ ግን እግዚኣብሔር ይመስገን፣ ከምቲ ናይ እግዚኣብሔር ሓሳብ፣ ከምቲ ናይ እግዚኣብሔር ምኽሪ እንታይ ክትገብር ከለኻ ማለት እዩ፣ ክትጎይ ከለኻ እዩ። ኣሜን። ብሓዊ ክፍተን ከሎ እንታይ ኮይኑ ይሓልፍ? መሊሹ እኳ ደኣ በሪሁን ተኾሊዑን ይሓልፍ ማለት እዩ። ኣሜን። እቲ ካልኣይ ባርያ ኸዓ ኢልዎ። እቲ እሙን ባርያ ኣሎ፣ እሙን እንተደይ ኮይኑ ኸዓ ክፉእ ባርያ ብሎ። እቲ ክፉእ ባርያ ግና ብልቡ ጎይታይ ይድንጉ እዩ። ረይዋ። መዓስ እዩ ክድቅስ ጀሚሩ? መዓስ እዩ ክሰላቾ ጀሚሩ? መዓስ እዩ ድንዛዘ ሒዝዎ? ጎይታይ ይድንጉ ይኸውን። ስለዚ ኣምላኽ ይመስገን፣ ጎይታ ይመጽእ ኣሎ ኢልካ ክትጸባበ ከለኻ እንታይ ይገብረካ እዩ ማለት እዩ? ንዕዮ ጎይታ ኩሉ ግዜ የፋጥነካ እዩ ማለት እዩ። ጎይታ ይድንጉ ይኸውን እንተበለ፣ ነቶም ብጾቱ ባሮቱ ምውቅዖም ይጅምር፣ ምስቶም ሰኸርቲ እውን ይበልዕን ይሰትን። ጎይታ እቲ ባርያ እቲ ንሱ ብዘይተጸበያ መዓልቲ፣ ብዘይፈለጣ ግዜ እውን ክመጽእ እዩ። ኣብ ክልተ ክጭንድሖ፣ ዕድሉ ድማ ምስ ግቡዛት ክገብሮ፣ ኣብኡ ኸኣ ብኽያትን ምሕርቃም ኣስናንን ክኸውን እዩ ይብለና ማለት እዩ። ስለዚ እግዚኣብሔር ይመስገን፣ ንሕና ግን ኩሉ ግዜ ነቲ ናይ ጎይታና የሱስ ክርስቶስ ምግላጽ ክብሪ እንጽበ ሰባት ኢና። ኣምላኽ ይመስገን። ኣሜን። ሓደ ካብቲ ንዕዮ ጎይታ ዕዙዛት ክንከውን፣ ዘይንነቓነቕ፣ ኩሉ ግዜ ጽኑዓት ክንከውን ዝገብረና እምበኣር እንታይ እዩ? ጎይታ ይመጽእ ኣሎ፣ ጎይታ ክገሃድ እዩ፣ ጎይታ ክግለጽ እዩ ዝብል ድጻበ ልቢ ክህልወና ከሎ እዩ ማለት እዩ። ኣብ 57:15 ኣብታ ኣቐዲምና ከነንብቦ ጸናሕና፣ ግናኸ ነቲ ጎይታና የሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ ኢሉ ብዛዕባ እቲ ናይ ምጽኣት ክዛረብ ጀሚሩ ማለት እዩ። ኦረዲ ካብ ዓወት ኢና ንብገስ። ኩሉ ግዜ ክርስትያናት ንኽንዕወት ኣይኮናን ንኸይድ። ኣሜን። ካብ ምንታይ ኢና ንብገስ? ካብቲ ክርስቶስ የሱስ ዘንጸፈልና ዓወት። ስለዚ እንታይ ይብለና ኣሎ እዚ? ግናኸ ነቲ ጎይታና የሱስ ክርስቶስ ገይሩ ኩሉ ሳዕ ዓወት ዝህበና ኣምላኽ ስብሓት ይኹኖ። ሓደ ሓደ ግዜ ድዩ ዝብል ዘሎ? ኖ፣ ኩሉ ሳዕ። ኣሜን። ኩሉ ሳዕ እንታይ ይገብረና እዩ? ዓወት ዝህበና። ስለ ክርስቶስ መከራ ረኺብና ማለት ኣይተዓወትናን ማለት ኣይኮነን። ጽሑፍ ስለ ዝኾነ ንሱ። ኣሜን። ብክርስቶስ የሱስ ህይወትካ ሂብካ እውን ብሞት እንተሓሊፍካሲ ተሳዒርካ ማለት ኣይኮነን። እኳ ደኣ ክሳብ ሞት እሙን ድኾንካ ዕዉት ባርያ ኢኻ፣ እግዚኣብሔር ይመስገን። ስለዚ ኩሉ ሳዕ ዓወት ዝህበና ይብለና ኣሎ፣ ኣምላኽ ይመስገን። ግናኸ ነቲ ብጎይታና የሱስ ክርስቶስ ገይሩ ኩሉ ሳዕ ዓወት ዝህበና ኣምላኽ ስብሓት ይኹኖ ምስ በለ፣ ስለዚ ፍቁራት ኣሕዋተየ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታ ጽኑዓት፣ ዘይትነቓነቑ፣ ኩሉ ግዜ ዕዙዛት ኩኑ። ኣሜን። ኩሉ ግዜ፣ ኩሉ ግዜ። ኣሜን። ዘይትነቓነቑ ዕዙዛት ኩኑ። ኣብቲ ናይ ኣምሓርኛ የጌታ ስራ ይብዛላችሁ ድብል ጽቡቕ ዝኾነ ቃል ኣለዎ። ኣምላኽ ይመስገን። ብጣዕሚ እየ ዝፈትዋ። የጌታ ስራ ይብዛላችሁ ይብል። እንታይ ስለ ዝኾነ? ጻዕርኹም ብጎይታ ከንቱ ስለ ዘይኮነ። ነቨር። ናብ መንግስቲ ኣምላኽ ኢንቨስት ዝገበርካዮ ክሳራ ዝበሃል ነገር የለን። እግዚኣብሔር ይመስገን። ኣሜን። ሓደ ነገር ከነስተውዕል ኣለና። ኩሉ ግዜ ብዛዕባ ምጽኣት ክንሓስብ ከለና፣ ዘመን ጸጋ ክጥቕለል እዩ። ሓደ ግዜ ዘመን ጸጋ ክጥቕለል እዩ። ኣብ ዮሃንስ 9:4 ክዛረብ ከሎ፣ ሓደ እኳ ክዓየላ ዘይኽእል፣ መዓልቲ ከሎሲ ግብሪ ኣቦይ ክገብር ይግባኣኒ፣ ሓደ እኳ ክዓየላ ዘይክእል ጸልማት ትመጽእ ኣላ ኢሉ። ስለዚ መዓልቲ ከሎ ማለት እቲ ናይ ጸጋ እዋን፣ ናይ ጸጋ ዘመን ከሎ፣ ኣምላኽ ይመስገን፣ ብዕዮ ጎይታ ኩሉ ግዜ ዕዙዛት ክንከውን፣ ዘይንነቓነቕ፣ ኩሉ ግዜ ኣብቲ ናይ ጎይታ ነገር ኢንቨስት እንገብር ሰባት ክንከውን ኣምላኽ ይደልየና እዩ። ኣሜን። ስለዚ ዘመን ጸጋ ዝውዳኣሉ፣ ዝጠቕለለሉ ስለ ዘሎ፣ ሓደ ግዜ መንፈስ ቅዱስ ታኻውን እዩ ካብዚ ምስ ማሕበሩ ክጽረግ እዩ። ድሕሪኡ ናብራ ኣዝዩ ኣሸጋሪ እዩ ዝኸውን። እቲ መዓልቲ እቲ ከይመጸ ከሎ ግን እንጎይ ሰባት ክንከውን ይግባኣና ማለት እዩ። ኣምላኽ ይመስገን። ስለዚ እስኪ ንርእስና ንሕሰብ ሕጂ። ክርስቶስ የሱስ በቃ ድሕሪ ሰሙን ክመጽእ እየ ትብለና ኣይብልን እዩ ጎይታኹም። ከምኡ ኢልኩም ከዓ ከይትታለሉ ማለት እዩ። ምኽንያቱ እንታይ ኢልና ኣሎ ባዕሉ? እታ መዓልቲ ትፍለጥ እያ። ለስ ኣስዩም ግን ድሕሪ ሰሙንሲ ክመጽእ እየ እንተ ዝብለኩም፣ ከመይ ዓይነት ምድላዋት፣ ከመይ ዓይነት ጸሎት መብዛሕኩም፣ ቤተሰብኩም ክንደይ ክትምስክርሎም ናብትን ናብትን ምበልኩም። ኣይኮነን ድዩ? ስለዚ እንሰላከ እንድቅሲ፣ ሎም ለይቲ እኮ ክመጽእ ይኽእል እዩ ጎይታ። እንታይ ዶ ክልክሎ እዩ? ድኽልክሎ ኣሎ ድዩ? ኣሜን። ማራናታ? የስ። ከምኡ እዩ ዝብለና እቲ ጽሑፍ። እታ መርዓት፣ እቲ መንፈስን እንታይ ይብሉ ኣለዉ? የሱስ ንዓ ይብሉ ኣለዉ ይብለና። ኣምላኽ ይመስገን። ኣሜን። ጎይታ የሱስ ንዓ ኢሉ ባርያ እግዚኣብሔር። ስለዚ ኣምላኽ ይመስገን ኩሉ ግዜ ድልዋት ክንከውን፣ ብዕዮ ጎይታ እንነጥፍ ሰባት ክንከውን፣ ነዚ ናይ ጎይታና የሱስ ክርስቶስ ትንሳኤ ክንሓስቦ ኣዝዩ ኣገዳሲ ማለት እዩ። ኣብ ሉቃስ 21 እንድሕር ከይድና እውን ሓደ ነገር ይብለና ማለት እዩ። ሰብ ነቲ ቀዳምነታት እንድሕር ደኣ ኣዘባሪቕዎ ማለት እዩ። እንድሕር ደኣ ቀዳምነታት ኣዘባሪቑ፣ ከምቲ ማርያም ካብኣ ዘይውሰድ ግደ ሓርያ ኣላ ይብለና፣ ኣይኮነን ድዩ? እቲ ግደታት፣ እቲ ነዚ ውሰድ ቅድሚ እቲ ዘይውሰድ እንድሕር ደኣ ሰሪዕካዮ፣ you can miss ነገራት። በቲ ኣብዚ ምድሪ ገዲፍካዮ እትኸይድ ነገር፣ ሓደ መዓልቲ ዝውሰድ፣ ሓደ መዓልቲ ዝፈርስ፣ ሓደ መዓልቲ ዝጠፍእ ነገር እንድሕር ደኣ ብሓልዮት ሓዳር፣ ስስዐ፣ ብዝተፈላለየ ትምኒት እንድሕር ደኣ ተቢልካ፣ እዚ ናይ ምድሪ እዚ ግራቪቲ ካብቲ ናይ ሰማይ ስሕበት ይብርትዕ እሞ፣ ክርስቶስ የሱስ ክገሃድ ከሎ ሚስ ክትገብር ትኽእል ኢኻ። ስለዚ ኣምላኽ መስገን፣ ምጽኣት ጎይታና የሱስ ይመጽእ እንድሕር ኢልካ ትሓስብ ኣለኻ ኮንካ ግና እንታይ ክትገብር? ቀዳምነትካ ኩሉ ግዜ ብዝግባእ ትሰርዕ ኢኻ ማለት እዩ። ኣብ 34 ከንብቦ እየ፣ ሉቃስ። ግና ኸታ መዓልቲ እቲኣ ኣብ ኩላ ዝባን ምድሪ ንዝነብሩ ዘበሉ ከም መፈንጥራ ክትበጽሖም እያ እሞ፣ ስስዐን ስኽራንን ሓልዮት ሓዳርን ንልብኹም ከይኸብድ። እንታይ ክገብር ይኽእል? ልቢ ሄቪ ዝኾነ ልቢ ኣሎ። ንናይ እግዚኣብሔር ሓሳብ፣ ናይ እግዚኣብሔር ነገር እንታይ ዘይኮነ ማለት እዩ? ዘይተዳለወ፣ ንኽቕበል ሬዲ ዘይኮነ ማለት እዩ። ስለዚ ስስዐን ሓልዮት ሓዳርን ልብኹም ከየኽብድ፣ እታ መዓልቲ እቲኣ ብድንገት ከይትመጸኩምሲ ነፍሲ ወከፍኩም እንታይ ኩኑ? ተጠንቀቑ ይብለና። ሴም ኣብ ቀዳማይ ተሰሎንቄ እውን ምዕራፍ 5 ከምኡ ይብለና። 4ን 6ን ከነንብብ ከለና ብሽም የሱስ ከንብብ። ንስኻትኩም ግና ኣሕዋተየ፣ ኩላኻትኩም ደቂ ብርሃን ደቂ መዓልትን ኢኹም እሞ፣ እታ መዓልቲ እቲኣ ከም ሰራቒ ከይትመጸትኩምሲ ኣብ ጸልማት ኣይኮንኩምን ዘለኹም። ንሕና ናይ ለይትን ናይ ጸልማትን ኣይኮናን። ደጊም ንንቃሕን ንጠንቀቕን እምበር ከምቶም ካልኦት ኣይንደቅስ። ስለዚ ዝድቀሰሉ እዋን ኣይኮነን። ኣሜን። ክርስቶስ የሱስ ዝመጸሉ ግዜ ስለ ዝኾነ ኩሉ ግዜ እንታይ ክንከውን ይግባኣና እዩ ማለት እዩ? ርእስና እነዳሉ ክንከውን ይግባኣና እዩ። ስለዚ ኩሎም ቅዱሳን ብዛዕባ እዚ እንታይ ገይሮምና እዮም? ምዒዶምና እዮም፣ ኣፋጢኖምና እዮም ማለት እዩ። ኣምላኽ መስገን ፕራዮሪቲና ክንሰርዕ ይግባኣና ማለት እዩ። ኩሉ ግዜ ቅድሚ እቲ ሓላፊ ነገር እቲ ዘይሓልፍ ክንሰርዖ ክንክእል ኣለና። ቅድሚ እቲ ግዜያዊ ነገር እቲ ዘለዓለማዊ ዝኾነ ነገር ክንሰርዕ ክንክእል ኣለና። ኣምላኽ መስገን ክርስቶስ ብግዲ ክገሃድ ስለ ዝኾነ ኣምላኽ መስገን፣ ክርስቶስ ክገሃድ ከሎሲ ኣብዚ ምድሪ ዝሕዘና ግራቪቲ በርቲዑ ካብቲ ዝመጽእ ክብሪ ከየዳልወና ማለት እዩ። ስለዚ ብሓልዮ እዛ ምድሪ እዚኣ ክንወሓጥ ከም ዘይብልና፣ ኣብዚ ምድሪ በንጻሩ እኳ ደኣ ከም ኣጋይሽ ኮይንና ክንጸንሕ ከም ዘሎና መጽሓፍ ቅዱስ ይነግረና ማለት እዩ። ሰበይቲ ሎጥ ጸገማ እንታይ እዩ? ብድሕሪት ዝገደፈቶ ነገር ኣዝዩ ከቢድዋ ዓንዲ ጨው ከኣ ኮይና ተሪፋ ማለት እዩ። መወዳእታ እዚ ኣገዳሲ ናይ እግዚኣብሔር መደብ፣ ናይ እግዚኣብሔር ሓሳብ እዩ። ኩሉ ግዜ እግዚኣብሔር ነገራት ኣንቬል ገብሮም ከሎ፣ ነገራት ክቆልዖም ከሎ፣ ክገልሆም ከሎ ማለት እዩ። ንዕኡ ዝደሊ ልቢ፣ ንዕኡ ዝናፍቕ ልቢ እንድሕር ደኣ ዘይብልካ ኮይኑ፣ እንታይ ክትገብር ትኽእል ኢኻ? ሚስ ክትገብር ትኽእል ኢኻ ማለት እዩ። ዋላ ኣብ ተሰሎንቄ ብንጹር ነጊርና ኣሎ። እቶም ዝጠፍኡሲ ንምድሓኖም ዝኸውን ፍቕሪ እንታይ ስለ ዘይገበሩ? ስለ ዘይተቐበሉ እዮም ዝጠፍኡ ይብለና። ፍቕሪ ምድሓን፣ ነቲ ብክርስቶስ የሱስ ዝተሰርሐ ምድሓን፣ ብክርስቶስ የሱስ ዝተዳለወ ምድሓንሲ እንታይ የብሎምን? ባህጊ የብሎምን፣ ፍቕሪ የብሎም፣ ናፍቖት የብሎም። ስለዚ ንሳቶም እዮም ዝጠፍኡ ይብለና። ብዛዕባ ምድሓንን ዘይምድሓን ግዲ ዘይብልካ ሰብ እንድሕር ደኣ ኾንካ ኣይደሓንካን። ክትድሕን እውን ኣይትኽእልን ኢኻ። ምኽንያቱ እንታይ ክትገብሮ ክትክእል ኣለካ? ቫልዩ ክትገብሮ ክትክእል ኣለካ። ቫልዩ ንትገብሮ ነገር፣ ንተኽብሮ፣ ዋጋ ንትህቦ ነገር ኢኻ እንታይ ትገብሮ ማለት እዩ? ትቕበሎ። ብፍላይ ከዓ ብነፃ ክወሃበካ ከሎ። ስለዚ እግዚኣብሔር ይመስገን፣ እዚ ኣገዳሲ ናይ መወዳእታ ፍጻሜታት እዩ። ንዳንኤል ክዛረቦ ከሎ እንታይ ግበሮ ኢልዎ? ሕተሞ ኢሉ። እቲ መጨረሽታ ዘመን ግን ፍልጠት ክበዝሕ እሞ እንታይ ክገብርዎ እዮም? ክመራምርዎ እዮም። ነቲ ናይ እግዚኣብሔር ሓሳብ፣ ነቲ ናይ እግዚኣብሔር ምኽሪ ንምርዳእ እንታይ ክገብርዎ እዮም? ክኸፋፍትዎ እዮም ይብለና ማለት እዩ። ስለዚ ኣብቲ ግብረ ሃዋርያት ምዕራፍ 1 ክዛረብ ከሎ ኣቦ ብግዚኡ ዝመደቦ ክትፈልጡሲ ናታትኩም ኣይኮነ እንዳለ፣ ግና እግዚኣብሔር ብግዚኡ ብዘመኑ እንታይ ዝገበሮ እዩ? ዝመደቦ ሓሳብ ምዃኑ ኣብኡ ይነግረና ማለት እዩ። ኣምላኽ ይመስገን። ስለዚ ኩሉ ግዜ እግዚኣብሔር ብስልጣን ዝመደቦ መደብ እንታይ ክንገብሮ ይግባኣና እዩ ማለት እዩ? ክንፈልጦ ይግባኣና። ማንም ዝፈልጦ ነገር ኣይኮነን። ንማንም ዝተቐልዐ ኣይኮነን። ግና ኸ ኣምላኽ መስገን እንድሕር ደኣ ሰርች ጌርካ፣ እንድሕር ደኣ ኣጽኒዕኻ ብዛዕባኡ እንታይ ክትገብር ትኽእል ኢኻ? ተረባሒ ናቱ ክትከውን ትኽእል ኢኻ። ኣብቲ 3:21 እውን ክርስቶስ የሱስ ኩሉ ዘመን ምቕናዕ ክሳብ ዝፍጸም ኢሉ ኣሎ። ዘመን ምቕናዕ እዩ። ኣሜን። ዘመን ምሕዳስ ይብሎ፣ ዘመን ምቕናዕ ይብሎ፣ ምልኣት ዘመን ይብሎ ማለት እዩ። ኣምላኽ መስገን ዘለናዮ ዘመን ናይ ክርስቶስ የሱስ ወንጌል ዝእወጀሉ ዘመን እዩ። ዘመን ምቕናዕ ክሳብ ዝመጽእ ወይ ከላይ ናይ እስራኤል ምብጻሕ ክሳብ ዝመጽእ ሰማይ ንክርስቶስ ክትቅበሎ ይግባእ ይብለና። ኣሜን። ስለዚ እግዚኣብሔር ይመስገን፣ ነቲ ግዜኻ ነቲ እዋንካ ብዝግባእ ምስ ትፈልጦ ኢኻ እንታይ ትገብር ማለት እዩ? ተረባሕቲ ናይቲ ናይ ሓሳብ ትኸውን ማለት እዩ። ስለዚ ኩሎም እቶም ናይ እግዚኣብሔር ሓሳብ ክሳብ ዝፍጸሙ ሰማይ ንክርስቶስ ክትቅበሎ ግቡእ ይብለና። ስለዚ ነንብቦ ኢና ነቲ ዘመናት ማለት እዩ። እዚ ዘለናዮ ዘመን ኩሉ እንታይ ዝኾነሉ ዝቐንዓሉ ዘመን ይብለና። ኣምላኽ ይመስገን። ስለዚ ብዝግባእ ነቲ ናይ መወዳእታ እዋናት ክነለልዮ እንከለና እቲ እንከሎና ኢና ኣበይ ምህላውና ንፈልጥ። እንደገና we are on the road፣ ኣብ ጉዕዞ ኢና ዘለና። ክርስትና ዋላ እቶም ቀዳማት ኣቦታትና እንታይ እዮም ኢሎም ተባሂሎም ዝፍለጡ ነይሮም? በዛ መንገዲ እዚኣ ዝኸዱ፣ ኣብዛ መንገዲ እዚኣ ዘለዉ። ንመጀመርያ ክርስትያናት ዝተሰምዩ ኣበዮም? ኣብ ኣንጾኪያ እዮም። ስለዚ ኣብ ጉዕዞ ዘለና ሰባት ኢና። ቀዳማይ ጴጥሮስ ምዕራፍ 5 ከንብቦ እየ። ኣብ ጉዕዞ ዘለና ሰባት ስለ ዝኾንና ኣምላኽ ይመስገን፣ ከምቶም ዝድቅሱ ክንድቅስ ኣይተጸዋዕናን። ኣሜን። ንስኻትኩም ግና ኣሕዋተይ ኩላኻትኩም ደቂ ብርሃን ደቂ መዓልትን ኢኹም እሞ፣ እታ መዓልቲ እያ ከም ሰራቒ ኮይና ከይትመጽእስኩምሲ ኣብ ጸልማት ኣይኮንኩምን ዘለኹም ክብል ጸኒሑ ኣብ ቁጽሪ 8 ከይዱ፣ ንሕና ግና ደቂ መዓልቲ ካብ ኮንናስ ድርዒ እምነትን ፍቕርን ነታ ተስፋ ምድሓኑን ከም ቁራዕ ርእሲ ጌርና ተኸዲንና ንጠንቀቕ ይብለና ማለት እዩ። ኣምላኽ ይመስገን። ኣሜን። ኣብ መንገዲ ኢና ዘለና፣ ኣብ ጉዕዞ ኢና ዘለና። ኩሉ ግዜ ሰብ ክጓዓዝ ከሎ ኣብ ቅድሚኡ ዘሎ እንድሕር ደኣ ክፈልጦ ኮይኑ ብዝግባእ እንድሕር ደኣ ከለልዮ ኮይኑ እንታይ ክሕዝ ኣለዎ? ማፕ ክሕዝ ኣለዎ። ኣብቲ ናይ ጊደዎንስ መጽሓፍ እንታይ ኢሎሞ መሲልኩም? ናይ ተጓዓዚ እንታይ ኢሎሞ እዚ? ማፕ ኢሎም ገሊጾሞ ማለት እዩ። ኣምላኽ ይመስገን። ናይ መርከበኛ ኮምፓስ፣ ናይ ተጓዓዛይ፣ ናይቲ ፒልግሪም ናቱ እንታይ ማፕ ኢሎሞ ኣሎ። ኣምላኽ ይመስገን። መጽሓፍ ቅዱስና ማፕ እዩ። ሰብ ክጓዓዝ ከሎ ሪፈረንስ ፖይንትስ ኣለዎ ማለት እዩ። ኣብ ገለ ክበጽሕ ከሎ ከምዚ ምልክት ክትርኢ ኢኻ፣ በዚ ከምዚ ኣላ፣ ከምዚ ኣላ፣ ኣብ ድሕሪኡ ነዚኣ ሓሊፍካ እንዳተባሃለ ይኸይድ ኣይኮነን ድዩ? ከምዚ ጎቦ ኣላ፣ ከምዚ ክስታይ ኣላ፣ ድሕሪኡ ከምዚ ዓይነት ቦታ ክትረክብ ኢኻ፣ ድሕሪኡ ከምዚ ሓሊፍካ። እንድሕር ደኣኒ ነቲ ጽሑፋት ዘይተንብቦ ኾንካ፣ እንድሕር ዘይትመራምሮ ኾንካ፣ ኣበየናይ እዋን ኣለኻ እውን እንታይ ትገብርን ኢኻ? ክትፈልጥ ኣይትኽእልን ኢኻ። ክርስቶስ ምምጽኡ ኣብ ኣፍ ደገ እንዳሃለወ ከሎ፣ ኣይ ገና ምምጽኡ ኣይኣኸለን ኢልካ ካልእ ዋኒንካ ክዓጠካ ክሕዘካ ይኽእል እዩ። እንድሕር ደኣ ነቲ ጽሑፋት ተንብቦ ኾንካ ግን እግዚኣብሔር ይመስገን እንታይ ትኸውን ኢኻ ማለት እዩ? ብዝግባእ ነቲ ናይ ጎይታና የሱስ ክርስቶስ ምግሃድ ትጽበ ኢኻ ማለት እዩ። ኣምላኽ ይመስገን። ስለዚ ደቂ መዓልቲ ስለ ዝኾንና ነቲ ጎይታ ዝሃበና ናይ ግዜ መቓን ከነንብቦ ይከኣለና እዩ። ኣሜን። ሕቱም እዩ ነይሩ፣ ሕጂ ግን እንታይ ኮይኑልና እዩ? ተኸፊትልና እዩ። ኣምላኽ ይመስገን። ከነንብቦ ንኽእል ኢና ማለት እዩ። ኣምላኽ ይመስገን። ስለዚ ነንመዓልቲ ነቲ ካርታ እናንበብና ነፍሲ ወከፍ መዓልቲ ናብ ፍጻሜና ገጽና ኢና እንታይ ንገብር ዘለና ማለት እዩ? ንግስግስ ዘለና። ናብቲ ደስቲኔሽን እንታይ ንኾን ኣለና? ንግስግስ ኣለና። ኣምላኽ ይመስገን። ስለዚ ብዝግባእ መታን ኣብቲ ፋይናል ደስቲኔሽን ክንበጽሕ እንድሕር ደኣ ኮይንና እንታይ የድልየና እዩ ማለት እዩ? ካርታ የድልየና ወይ ገላይ ጉግል ማፕ የድልየና እዩ። ጉግል ማፕ ተርን ራይት፣ ተርን ለፍት እንዳበለት ኣብታ ዝደልያ ቦታ እንታይ ትገብረካ? ተብጽሓካ ማለት እዩ። ኣምላኽ ይመስገን። This is our Google Map። ኣሜን። እግዚኣብሔር ይመስገን። ኢየሱስ ጎይታ እዩ። እሺ ተሲና ክንጽሊ ኢና። ኣምላኽ ይመስገን።